ኣበኑ ዞባ ባሮንቱ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ ነበርቲ ኣፋምቦ ኣብ ከባቢኦም ዝተዋደደ ኣገልግሎት ጥዕና ኣብ ዕለታዊ ህይወቶም ዓብያ ኣስተዋጽኦ ይገብር ከም ዘሎ ገሊጾም ብሪጣንያን ጃፓንን ድሕሪ ምውፃእ ብሪጣንያ ካብ ኤውሮጳዊ ሕብረት ኣበ ዝህልዎን ንግዳዊ ዝምድናታት ተሰማሚዐን ኣብ ምዕራባውያን ማእከላይን ኣፍሪቃ ተኸሲቱ ብዘሎ ብርቱዕ ዝናብን ኣላለቕን ልዕሊ 760,000 ሰባት ብኣሉታ ከም እተጸልዉ ተሓቢሩ ዝርዝሩ ኣብ ንዞባ ባረንቱ ካብ መወዳእታ ወርሒ ሓምለ ጽቡቕ ዓቐንን ዘርግሐአን ዘለዎ ዝናብ ዝረኸበ ዘራእቲ ኣብ ጽቡቕ ደረጃ ከም ዝበጽሐ ቤት ጽሕፈት ሚኒስትሪ ሕርሻ ናይቲ ንዞባ ኣፍሊጡ ሓላፊቲ ቤት ጽሕፈት ኣቶ መብራህቶም ገብረ ህይወት ንየርና ብዛቦ ሓበሬታ ሎሚ ዓመት ክራማት ክሓረስ ዝተወጠነ 11,000 ሄክታር ብምሉኡ ብዘመናውን ያታውን ኣገባብ ከም እተሓርስን መሸላ ብልቱክ ስምስምን ጥረታትን ከም እተዘረን ብምጥቃስ ሰላ ዝሃረመ እኹ ዝናብ መብዛሕትኡ ኣብ ደረጃ ምምዓጉን መውላድን ከም ዝበጽሐ ገሊጹ ዛጊት ብዝወቓ ዝናብ ንቁጣ ዳሴ 670 ሚሜ ንቁጣ ባረንቱ ድማ 410 ሚሜ ከም ዘመዝገባ ዝሓበረ ኣቶ መብራህቶም ዘርግሐ ዝናብ ኣብ ኩሉ ከባቢታት ድሓን ከም ዘሎ ብዘካቲ ሓሓሊፉ ዝተኸስተ ጉድኣቱ ሓይዝ ድማ ዝኾነ ተርእዮ ባልዓት ከምዚ የለ ብምሕባር ሓረስቶት ዕቱብ ምክትታል ክገብርዋ ተሓሳሲቦም ነበርቲ ኣፋምቦ ንዞባ ማእከል ደንካልያ ኣብ ከባቢኦም ዝተዋደደ ኣገልግሎት ጥዕና ኣብ ምውሓስ ጥዕንኦምን ዕለታዊ ህይወቶምን ዓብዪ ኣስተዋጽኦ ይገብር ከም ዘሎ ገሊጾም ኣገልግሎት ጥዕና ኣብ ቀረባ ምርካብ ጾር ዕለታዊ ህይወት ዘቃልል ዓብዪ ጸጋ ምዃኑ ዝጠቐሱ ቶም ውሃብ ትርእቶ ኣብ ርእስቲ ናብ ትካል ጥዕና ብኣካል ብምኻድ ዝረኽቦ ኣገልግሎት ሞያውያን ናብ ዓድታት እናተንቀሳቐሱ ዝህቦ ጥዕናዊ ምኽርን ዝገብርዎም ምክትታልን ኣፍልጦም ኣብ ምስፋሕ ከም ዝሓገዞም ሓቢሮም ቅድሚ ሕጂ ምስ ኣገልግሎት ሕርሲ ብዝተሓሓዝ ኣብ ጥዕና ነብሰ ጾራትን ዕሸላትን ዓብዪ ጸገም ከጋጥም መጽልሑ ብምዝካር ድማ ኣብዚ እዋን ዝግን ጥዕና ኣዴታትን ዕሸላትን ከም እተዋሕሰ ሃሳይ ልምድታት ድማ ብንቕሓት ይቃለስዎ ከም ዘለዎ ኣረድዮም መደበር ጥዕና ፋምቦ ኣገልግሎታት ሕርሲ ክንክን ቅድምን ድሕርን ሕርሲ ምክትታል ዕብየት ቀልዑ ክታበት ላበላቶርን ኣገልግሎት ምኽርን ማዕዳን እትህብ ኮይና ኣብ ምምሕዳራት ከባቢ ኣፋምቦ ማብራን ኣፍናቡን ንዘለዋ 15 ዓድታት ተገልግል ኣብ ንዞባ ደቀ ምሓሬ ብምኽንያት በዓል ቅዱስ ዮሃንስ ኣብ ዝባን ኣንገብ ደንገልን ከተማ ደቀ ምሓርን 233,000 ናቕፋ ብገንዘብን ዓይነትን ንጽጉማት ተዓዲሉ በዚ መሰረት ኣብ ዝባን ኣንገብ 78,500 ናቕፋ ኣብ ደንገል ድማ 41,000 ናቕፋ ተመቓሪሑ ብዘካዚ ቤተ ክርስቲያን መድኒ ዓለም ደቀ ምሓሬ ካብ ገበርቲ ሰናይ ንዝረኸበቶ ኣሳት 40,000 ናቕፋ ብእኽልናውቲ ጽሬትን ንጽጉማት ወገናት ኣከፋፊላ እዚ ከምዚ ኢል እንከሎ ኣብ ከተማ ከረን መምሕዳር ከባቢ 4 ዞን 8 ንዝቕመጡ ጽጉማት ኣረጋውያን ስድራ ስዋኣትን ጠዋሪ ዘይብሎም ሽማግለታትን ስንኩላንን 63,000 ናቕፋ ኣብ ምምሕዳር ከባቢ 4 ዞን 1 ድማ 10,500 ናቕፋ ከም እተመቓርሐ ወኪል ኤርና ሓቢሮም ብኻልእ ወገን ኣባላት ክፍለ ሰራዊት 52 ነበር ተጋደልቲ ምስ ምምሕዳር ንዞባ ደቀ ምሓረ ብምትሕበባር ሓወልቲ ሰማእታት ጸጊኖም እዚ ድምፂ ሓፋሽ ኤርትራ እዩ ዜና ወፃኢ ብሪጣንያን ጃፓንን ድሕሪ ምውፃእ ብሪጣንያ ካብ ኤውሮጳዊ ሕብረት ኣብ ሞንግአን ብዛዕባ ዝህሉ ክልታዊ ንግዳውን ዝምድናታት ብመትከል ከም እተሰማምዓ ተገሊጹ መንግስቲ ብሪጣንያ ትማል 11 መስከረም ብመሰረት ዘውፅኦ መግለጺ በቲ ተበጽሒ ዘሎ ኣፈናዊ ስምምዕ 99,000 ካብቲ ሃገሩ ናብ ጃፓን እትገብሮ ሰደድ ካብ ታሪፍ እታው ንጻ ከም ዝኸውን ኣፍሊጡ በዚ ድማ እቲ ተበጽሒ ዘሎ ስምምዕ ንትካላት ብሪጣንያ ዝዩ ኣርባሒ ኣብ ርእሲ ምዃኑ ብሪጣንያ ኣብ ንግዳዊ ሽርክነት ስግር ፓስፊክ ዝርከባ ሃገራት ክጽምበር ባብ ዘርሑ ምዃኑ መንግስቲ ብሪጣንያ ኣገንዚቦም
በመሰረት ጸብጸባት ዝስምዕ እዚ ቀዳማይ ሚኒስትር ጃፓን ሽንዞ አቤ ካብ ስልጣን ቅድሚ ምእላዩ ክብጻሕ ብክልቲኡ መንግስታት ልዑል ጻዕሪ ክካየደሉ ምጽንሑ ይሕበር። መንግስቲ ጃፓን እቲ ንግዳዊ ስምምዕ ካብ ምጅማር ዝመጽእ ዓመት ግብራዊ ክኸውን ትጽቢት ከም ዝግበር ብምንጻር ንኽጸድቕ ኣብ ዝቕጽል ኣኼባ ባይቶ ሃገሩ ከም ዘቕርቦ ኣፍሊጡሎም። ብሪጣንያ ኣባልነታ ካብ ኤውሮጳዊ ሕብረት ድሕሪ ምውጻእ ብዛዕባ ዘሎ ንግዳዊ ሽርክነት ምስ ቀንዲ ንግዳውያን መሻርክታ ብሓፈሻ ምስ ጃፓን፣ ቻይናን ህንድን ድማ ብፍላይ ኣፈናዊ ስምምዕ ንምኽታም ጻዕርታት ክተካይድ ምጽንሓ ይፍለጥ። እንተኾነ ግን ተንተንቲ ቁጠባ ብሪጣንያ ምስ ኤውሮጳዊ ሕብረት ኣብ ሓደ ስምምዕ ከይበጽሐት ምስ እትወፅእ እቲ ምስ ካልኦት ሃገራት ተካይዶ ዘላ ንግዳዊ ስምምዓት ኣብ ቁጠባ ከቢድ ተጽዕኖ ክገብር ከም ዝኽእል እዮም ዘጠንቅቑ ዘለዉ። ድረውን ብሪጣንያ ምስ ኤውሮጳዊ ሕብረት ዝኾነ ስምምዕ ከይከተመት ክትፈላለይ ከም እትኽእል ዝወሃብ ዘሎ መግለጺታት ብዝፈጠሮ ንግዳዊ ስክፍትታት ባጤራ ፓውንድ ዝነበሮ ሓይሊ ኣንቆልቂሉ ከም ዝርከብ እዩ ዝግለጽ። ኣብ ምዕራባውን ማእከላይን ክፋላት ኣፍሪቃ ተኸሲቱ ብዘሎ ብርቱዕ ዝናብን ኣላለቕን ልዕሊ 760,000 ሰባት ብዘይመጽለሊ ከም ዝተረፉ ንጸብጻብ ሲቪላዊ ድሕነት ሃገራት ዞባ ብምጥቃስ ማዕከናት ዜና ቃሊሐን። ቡርኪና ፋሶ፣ ካሜሩን፣ ጫድ፣ ጋና፣ ኒጀር፣ ማሊ፣ ናይጄርያ፣ ሪፓብሊክ ኮንጎን ሴኔጋልን እተን በቲ ባህርያዊ ሓደጋ ብከቢድ ተሃስየን ዘለዋ ሃገራት ምዃነን ዝጠቕሱ ጸብጻባት ብጠቕላላ ኣብዘን ሃገራት ልዕሊ 110 ሰባት ከም ዝሞቱ ሓቢሮም። ኣብ ኒጀር ኣብ ዝሓለፈ ወርሒ ነሓሰ ብዝወቕዐ ብርቱዕ ዝናብ ነቲ ሃገር ሰንጢቑ ዝሓልፍ ኣፍላጋት መሊኡ ብምፍሳሱ ብውሕዱ 32,000 ኣባይቲ ክዓንን ከሎ ኣሳት 6,000 ሄክታር ሕርሻታት ድማ ተደምሲሶም። ኣብ ሃገር ኒጀር ሰፊሕ ከባቢታት ርእሰ ከተማ ኒያሚ ከም ዘዕለቐለቐ ዝሕብሩ ጸብጻባት መስመራት መጓዓዝያ ምድሪ ብምብታኹ ዕለታዊ መነባብሮ ዜጋታት ብኣሎታት ተጸልዩ ከም ዘለዋ ረድዮም። ብጠቕላላ ኣብ ኒጀር በቲ ባህርያዊ ሓደጋታት ልዕሊ 330,000 ሰባት ብኣሎታት ተጸልዮም ምህላዎም መብዛሕትኦም ድማ ብዘይመጽለሊ ዝተረፉ ምዃኖም እዩ ዝሕበር ዘሎም። ኣብ ጎረቤታ ሃገር ጫድ እውን ተመሳሳሊ ባህርያዊ ሓደጋታት ብዘብረዶ ዕንወት ኣሳት 190,000 ሰባት ባልታት ተጸልዮም ኣለዉ። መንግስቲ ቡርኪና ፋሶ ድሮ ብርቱዕ ዝናብን ኣላለቕን ዘብረዶ ሰብኣዊ ጉድኣትን ዋታዊ ዕንወትን ብምዝያዱ ህጹጽ ናይ እዋን ሓደጋ ድንጋጌ ክእውጅ ከም እተገደደ ዝጠቕሱቶም ጸብጻባት እቲ ብርቱዕ መጠን ዝናብ ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ መጠን ዝወርድ ዕንወት ብኡ መጠን ከይዛይድ ስክፍት ኣሎም። ዜና ንምዛማ ርሳቱ ኣብ ንዞባ ባረንቱ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ነበርቲ ኣፋምቦ ኣብ ከባቢኦም ዝተዋደደ ኣገልግሎት ጥዕና ኣብ ዕለታዊ ህይወቶም ዓብዪ ኣስተዋጽኦ ይገብር ከም ዘሎ ገሊጾም። ብሪጣንያን ጃፓንን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ኣብ ዝህልወን ንግዳዊ ዝምድናታት ተሰማሚዐን። ኣብ ምዕራባውን ማእከላይን ኣፍሪቃ ተኸሲቱ ብዘሎ ብርቱዕ ዝናብን ኣላቕለቐን ልዕሊ 760,000 ሰባት ብኣሉታ ከም እተጸልዉ ተሓቢሩ ዜና ተፈጺሙ።